ንምርግጋጽ ንትሕተ ውክልና ኣፍሪቃውያን ማሕበራት ኣብ ኣህጉርና መድረኻት ንምብዳህ ካብቶም ብንጥፈት ዝዋስኡ ኣባላት ናይቲ ውድብ ምዃኑ ኣረዲኡ። ተሓጋጋዚ ዳይሬክተር ትምህርትን መጽናዕትን ኣብ ውድብ ሓድነት ሞያዊ ማሕበር ሰራሕተኛታት ኣፍሪቃ ሚስተር ጆን ኮፊ ታፖኮ ብዛዕባ ዕላማ፣ ትጽቢት፣ ውጽኢት፣ ኣቃውማን ኣገባብን ናይቲ ትምህርታዊ መደብ ከምኡውን ክብጻሕ ተደልዩ ዘሎ ሸቶን ኣመልኪቱ መግለጺ ክህብ እንከሎ፣ ተሳተፍቲ ብግዲኦም ኣብ ዝቐረበ መግለጽን ኣስተምህሮን ክትዕን ዘተን ኣካይዶም። ነበርቲ ምምሕዳር ከባቢ ባቕላ ንኡስ ዞባ ናቕፋ ሳላ ዝተጠርነፉ ቀዋሚ መነባብሮ ክመርሑን ተኻፈልቲ መሰረታዊ ማሕበራዊ ኣገልግሎታትን ክኾኑ ከም ዝበቕዑ ገሊጾም። ብሰንኪ ሰበኽ ሳግማዊ ህይወቶም ዝረኽብዎ ማሕበራዊ ኣገልግሎታት ከም ዘይነበረ ዝሓበሩ እቶም ነበርቲ፣ ኣብዚ እዋን እዚ ሳላ ዝተጠርነፉ ኣብ ማእከል ዓዶም ትካላት ትምህርትን ጥዕናን ተዋዲድሎም ኣብ ጎደና ምዕባለ ከም ዝርከቡ ሓቢሮም። ኣመሓዳሪ ምምሕዳር ከባቢ ባቕላ ኣቶ ሳልሕ እድሪስ ንኤሪና ኣብ ዝሃቦ ሓበሬታ፣ ነበርቲ እቲ ከባቢ ኣቐዲሞም ማይን ሳዕርን ንምርካብ ኣርሒቖም ክሳጉሙ ምጽንሖም ብምምልካት፣ ኣብዚ ግዜ እዚ ግን መሬት ተዓዲሎም ኣብ ሕርሻ ይነጥፉ ከም ዘለዉ ኣረዲኡ። ቀንዲ ሽግሮም ስእነት ማይ ምንባሩ ዝጠቐሰ ኣቶ ሳልሕ፣ ብውህደት ህዝብን መንግስትን ራህያታት ተሃኒጸን ጸገሞም ከም እተፈትሐ፣ ህዝቢ ድማ ኣብ ርእሲ እቲ ዘካይዶ ዘሎ ሕርሻዊ ንጥፈታት ኣብ ንግዲ ብምውፋር መነባብርኡ ከመሓይሽ ይጽዕር ከም ዘሎ ገሊጹ። ኣቶ ሑመድ ሳልሕ፣ ኣቶ መሓመድ ዓሊ ባርካይን ኣቶ ኣሕመድ መሓመድን ኣብ ዝሃብዎ ርእይቶ ድማ፣ መንግስቲ ንርሑቕ ከባቢታት ቆላሕታ ብምግባር ማዕረ ተጠቃምነት ዜጋታት ንምርግጋጽ ንዝገብሮ ዘሎ ጻዕሪ ብምምጓስ፣ ህዝቢ ዝተዋደደሉ ማሕበራዊ ኣገልግሎት ብግቡእ ይጥቀመሉ ከም ዘሎ፣ ከም ውጽኢቱ ድማ ኣብቲ ከባቢ ርኡይ ለውጢ ይመጽእ ከም ዘሎ ሓቢሮም። ኣብ መደበር ጥዕና ባቕላ ተሓጋጋዚ ነርስ ኣቶ ሓምድ መሓመድ ስዒድ ብወገኑ፣ መንግስቲ ኣብቲ ከባቢ ብዝገብሮ ዘሎ ቀረባት ኣፋውስን መሳለጥያን መሰረታዊ ኣገልግሎት ይወሃብ ከም ዘሎ ብምሕባር፣ ኣብዚ ግዜ እዚ ቁጽሪ ነበርቲ ብምውሳኹ፣ ንመጸበዪ ነፍሰ ጾራት ተወሰኽቲ ክፍልታት ከም እተሰርሐን መጠነ ሞት ኣደን ህጻንን ናብ ዝተሓተ ደረጃ ከም ዝወረደ ኣነጺሩ። ከበሳዊ ፍረታት ብሰፊሑ ንምትእትታው ብዝተወስደ ተበግሶ፣ ኣቐዲሙ ኣብ ዞባ ማእከል ኣብ ጎቦ ኣይተዓብርን ካልእ ከባቢታትን ዝተተኽለ ጽቡቕ ውጽኢት ከም እተረኽቦ ዝፍለጥ እዩ። ከም መቐጸልታ ናይዚ ኣብ ንኡስ ዞባ ዓዲ ተከሌዛን ዝተተኽለ ፈልስታት እውን ኣብ ጽቡቕ ደረጃ ከም ዝበጽሐ ይግለጽ ኣሎ። ብዛዕባ እዚ ወኪል ኤሪና ኣብ ዞባ ዓንሰባ ሄርሞን መኮነን ንዘዳለዎ ጸብጻብ ጴጥሮስ መንግስ ከቕርቦ እዩ። ኣብዚ ዓመት እዚ ኣብ ንኡስ ዞባ ዓዲ ተከሌዛን ዝተተኽለ ልዕሊ 10,000 ናይ ከበሳ ፍረታት ማለት ቱፋሕ፣ ኩኹን ዘይትውሊዕን ኣብ ጽቡቕ ደረጃ ከም ዝበጽሐ ኣመሓዳሪ ናይቲ ንኡስ ዞባ ኣቶ ዓንደ ድሓኖም ገሊጹ። ኣቶ ዓንደ ንኤሪና ኣብ ዝሃቦ ሓበሬታ፣ እቲ ፍረታት ኣብ በረኻታት ናይ ሓሙሽተ ምምሕዳራት ከባቢ ኣብ ጀራዲን፣ ኣብያተ ትምህርቲ፣ ኣብያተ እምነትን መንበሪ ኣባይትን ከም ተተኽለ ብምሕባር፣ ህዝቢ ንምዕዋት እቲ መደብ ንዘርኣዮ ተሳትፎ ሞጊሱ። እቲ ፍረታት ዝግባእ ትሕተ ቅርጺ ማይን ሓለዋን ስለ ዘይተዋደደሉ፣ ህዝቢ ሓላፍነት ወሲዱ ይከናኸኖ እኳ እንተሎ፣ ንቐጻሊ ብፍላይ ድማ ኣብ እዋን ሓጋይ ግቡእ ክንክንን ምክትታልን ስለ ዘድልዮ፣ ሚኒስትሪ ሕርሻ ኣብ ምክትታሉ ኣተኩሮ ክገብረሉ ተላብዩ። ማይ ብዝባንና እናጓረትና ኢና ክንስትዮ ሓጊና ዝበለት ካብ ነበርቲ ሚዛን ሃይለ፣ ረሃጾም ኣፍሲሶም ካብ ፍርኡ ክዕንገሉ ዘለዎም ተስፋ ብምግላጽ፣ ብወረ ጥራይ ዝፈልጥዎ ዝነበሩ ፍረታት ኣብ ከባቢኦም ኣልሚዖም ክጥቀምሉ ንዝተጣጣሓሎም ባይታ ኣመስጊና። ነባሪ ደቂ ገብሩ ኣቶ ግርማይ ግደ ብወገኑ፣ ንኣስታት ሓሙሽተ ኣዋርሕ ብማእቶት ከሰላስልዎ ዝጸንሑ ፍረታት ልምዓት፣ ሳላ ዕዙዝ ተሳትፎ ህዝቢ ኣብ ዘተኣማምን ደረጃ ምብጽሑ ጠቒሱ፣ ክሳብ ኣብ ፍረ ዝበጽሕ ክከታተልዎ ምዃኖም ብምርግጋጽ፣ ደገፍ ሚኒስትሪ ሕርሻ ከይፍለዮም ተማሕጺኑ። ኣብ ዝሓለፈ ዓመት ኣብ ዝተፈላለየ ጎደናታት ከተማ ኣስመራ ብማእቶታዊ ወፈራ ዝተተኽለ ስየ እውን ጸዲቑ ኣብ ዘተኣማምን ኩነታት ይርከብ። ንጸብጻብ ወኪል ኤሪና ኣብ ዞባ ማእከል ናዝሬት ወልዱ፣ ኤልሳ ተስፋማርያም። ከም ኣካል ናይቲ ኣብ መላእ ሃገር ዝካየድ ዘሎ ማእቶታዊ ንጥፈታት፣ ኣብ ዝሓለፈ ዓመት ኣብ ዝተፈላለየ ጎደናታት ከተማ ኣስመራ ብምትሕብባር ህዝቢ፣ ምምሕዳርን ሚኒስትሪ ሕርሻን ዝተተኽለ 2,500 ፈልስታት ስየ ጸዲቑ ኣብ ጽቡቕ ኩነታት ከም ዝርከብ ነበርቲ ገሊጾም። እቲ ስየ ካብ ብሎኮ ጎዳይፍ ክሳብ ቤት ትምህርቲ ፊንላንድ ሚስዮን፣ ካብ ቤት ጽሕፈት ሚኒስትሪ ሕርሻ ክሳብ መንገዲ ቁሸት፣ ካብ ኤክስፖ ክሳብ ሰምበል፣ ካብ መደበር ክሳብ ኣርባዕተ ኣስመራ፣ ካብ መቓብር ሓርበኛታት ክሳብ ስፔስ ኣብ ዝወስድ መስመራት፣ ከምኡውን ኣብ ባሕቲ መስከረም ተተኺሉ ድሮ ከም ዝጸደቐ ኣብ ምምሕዳር ዞባ ማእከል ሓላፊ ኣሃዱ ኣትክልትን ዕምባባታትን ኣቶ ሃብተ ማሕራይ ሓቢሩ። ኣቶ ሃብተ ኣስዒቡ፣ ህዝቢ ነቲ ዝጸደቐ ስየን ካልእ ኣግራብን ዕምባባታትን ዋንነት ተሰሚዕዎ ክከናኸኖን ካብ ምብልሻውን ምቑራጽን ክሕልዎን ተላብዩ። ብኣና እቲ ዘድሊ ምክንኻን ይረአ እዩ። ሕማም ከይገብር፣ ኣቀማቕማ እውን ኣብ ሓዲግ ከይወድቕ ንከታተሎ ኢና። ህዝቢ፣ እቲ ኣውራ ኣነ ክብሎ ዝደሊ፣ ዝኾነ ይኹን ቆልዓ ኹን ዓቢ፣ ከም ሞት ዝመስል፣ ከም ገለ ዝመስል እናሓንጸጸ፣ እናቐንጠመ ከይከይድ፣ ዝኾነ ናቱ ከም ምዃኑ ፈሊጡ፣ እቲ ህዝቢ ኩሉ ክከናኸኖ ከም ዘለዎ ሓበሬታ ክህብ እደሊ። ኣብ ምክትታል ናይቲ ፈልሲ ስየ እትነጥፍ ወይዘሮ ብርኽቲ ተኽለዝጊ ንኤሪና ኣብ ዝሃበቶ ሓበሬታ፣ እቲ ተኽሊ ብጽቡቕ ንኽዓቢ ምትሕግጋዝ ሕብረተሰብ ዓቢ ተራ ከም ዘለዎ ብምጥቃስ፣ ኣባላት ሻውዓይ መደበር ፖሊስ ነቲ ስየ ኣብ ምሕላው ንዘርእይዎ ተገዳስነት ኣመስጊና። ነባሪት ምምሕዳር ከባቢ ጸጸራት ወይዘሮ ኣብርሀት ወልዳይ ብወገና፣ ነበርቲ ብልዑል ተገዳስነት ይከታተልዎ ምህላዎም፣ ኣብዚ ደረጃ እዚ ምብጽሑ ድማ መርኣያ ናይ ዝግበረሉ ክንክን ከም ዝኾነ ገሊጻ። መንግስቲ ዝገበረሉ ድኹስኩስዎ ዝከታተልዎ ኣለዉ፣ ግን ብምምሕዳር ግን ሓሓደ ስየ ገረብ ተዋሂብና ማይ ነስትዮ፣ እንተ ብሳልስቲ እንተ ኣብ ሰሙን መጺና ንከታተሎ። እዚ ስየ እዚስ መልክዕን ግርማን ዝህቦ እዩ ነዚ ቦታ። መንእሰያት ኣሮን መኮንንን ዳዊት ይሕደጎን ብግዲኦም፣ ምክትታል ናይቲ ኣግራብ ንውልቀ ሰባት ከይተገድፈ፣ ነፍሲ ወከፍ ነባሪ ኣብ ምክንኻኑ ብሕልና ክነጥፍ ኣዘኻኺሮም። ምምሕዳር ዞባ ደቡብ ብዓውድታት ምሕደራ ዓቕሚ ሰብ፣ ስነዳ፣ ሴክሬታሪያል ሳይንስ፣ ፋይናንስን ምሕደራ ንብረትን ንሓደ ዓመት ብግብርን ክልሰ ሓሳብን ከሰልጥኖም ዝጸንሐ 500 ኣባላት 20 ክሳብ 24 ዙርያ ሃገራዊ ኣገልግሎት ብሰርቲፊኬት ኣመሪቑ። ሓላፊ ፐርሰናል ምምሕዳር ዞባ ደቡብ ኣቶ ጅምዕ ሱሌማን ነቲ ስልጠና ኣመልኪቱ ኣብ ዘቕረቦ ጸብጻብ፣ እቶም መንእሰያት ኣብ ኩለን ንኡሳን ዞባታት ተመዲቦም ኣብ ስራሕ ዝጸንሑ ምዃኖም ብምጥቃስ፣ ኣብ መንደፈራ፣ ደቀምሓረ፣ ዓዲ ዃላን ዓዲ ቀይሕን ንሽዱሽተ ኣዋርሕ ብክልሰ ሓሳብ ድሕሪ ምስልጣን፣ ብዝተምሃርዎ ዓውድታት ኣብ ዝተመደብሉ ቦታ ስራሕ ብግብሪ ክምኮሩ ምጽንሖም ኣረዲኡ። ኣካየዲት ስራሕ ምምሕዳር ዞባ ደቡብ ወይዘሮ ፋና ተስፋማርያም ኣብ ዘስምዓቶ ቃል፣ መንግስቲ ዓቕምን ብቕዓትን መንእሰያት ንምሕያል ገዚፍ ወጻኢታት እናገበረ ሞያዊ ስልጠናት ከም ዝቐስሙ ይገብር ከም ዘሎ ጠቒሳ፣ ተመረቕቲ እቲ ስልጠና ናይ መጀመርያ እምበር ናይ መወዳእታ ከም ዘይኮነ ተገንዚቦም፣ ዓቕሞም ንምሕያል ኣበርቲዖም ክሰርሑ ተላብያ። ካብ ተመረቕቲ መንእሰያት ሰላም ጣዕመን ሄሎን መንግስቱን ኣብ ዝሃብኦ ርእይቶ፣ ዝቐሰምኦ ፍልጠት ብቐጥታ ኣብ ስራሕ ተዋፊረን ብግብሪ ክሰርሓሉ ምኽኣለን ንውጽኢታውነቱ ናይቲ ስልጠና ዘበርኽ ከም ዝኾነ ጠቒሰን፣ ንዝያዳ ምዕባለ ግን እቲ ስልጠና ናብ ደረጃ ዲፕሎማ ክብ ዝብለሉ ባይታ ክፍጠር ኣዘኻኺረን። ጣሃ ዓብደልቃድርን ሰምሃር በራኽን ብወገኖም ኣቐዲሞም ንዘይተዓወትሉ ዕድላት ንምትካእ ንዝተረሓወሎም ስልጠና ብምምስጋን ብዝተማህርዎ ዓውድታት ሞያ ብትግሃት ከገልግሉ ምዃኖም ቃል ኣትዮም። ዝኸበርኩም ተኸታተልቲ፣ እዚ ክትከታተሉ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ንዜናታት ወጻኢ ድሕሪ እዛ ሓጻር መሰጋገሪት ክምለሰኩም እየ። ኣይትርሕቑ። ኣብ ዝሓለፈ ቅንያት ኣብ ምዕራብ ኣፍሪቃዊት ሃገረ ጊኒ ኣብ ዝተወልዐ ቀቢላዊ ግጭት ናይ ዝሞቱ ሰባት ቁጽሪ ልዕሊ 54 ምብጽሑ ማዕከን ዜና ፈረንሳ ኣጃንስ ፍራንስ ፕረስ ንሰብ መዚ ጸጥታን ትካላት ጥዕናን ናይታ ሃገር ብምጥቃስ ኣቃሊሑ። በቲ ኣብ ካልኣይ ዝዓበየት ከተማ ጊኒ ዝኾነት ንዘሬኮ ዝተወልዐ ቀቢላዊ ግጭት ልዕሊ 130 ኣካላዊ ማህሰይቲ ወሪድዎም ኣብ ሆስፒታላትን ትካላት ጥዕናን ተዓቒቦም ብምህላዎም ዝሓበሩ ሰብ መዚ ጸጥታ እታ ሃገር፣ ኣብ ፈለማ ቁጽሪ ምዉታት ኣስታት 12 ምዃኑ እኳ ተገሊጹ እንተነበረ፣ ጸኒሑ ኣብ ጎደናታት እታ ከተማ ብዝተኣከበ ሬሳ ግን እቲ ቁጽሪ ከም ዝወሰኸ፣ ገና እውን ዘይተበጽሐ ቦታታት ስለ ዘሎ እቲ ኣሃዝ ክዛይድ ዘሎ ተኽእሎ ልዑል ምዃኑ ኣሚቶም። ገለ ካብቶም ምዉታት ብጎዘሞን ካልእ ስሕለትን ዝተቖርጹን ብህይወቶም ዝነደዱን ምዃኖም ዝገለጹ እቶም ሰብ መዚ፣ ነቲ ግጭት ንምህዳእ ኣብ ጎደናታት ናይቲ ልዕሊ 300,000 ሰባት ዝቕመጥዋ ከተማ ሰራዊት ብብዝሒ ተዋፊሩ ከም ዘሎ ብምሕባር፣ ሰዓታት እቶ እቶ ብምእዋጅ ምስ ዓበይቲ ዓዲ ክልቲኤን ቀቢላታት ይዘራረቡ ምህላዎም ኣፍሊጦም። እቲ ኣብ መንጎ ንህዝቢ እታ ሃገር ዘቖማ ዓበይቲ ቀቢላታት ጉዜርጎን ኮንያንከን እተኻየደ ግጭት፣ ብ15 ሓምለ ኣባላት ቀቢላ ጉዜርጎ ንሓደ ብስርቂ ዝኸሰሶ ኣባል ቀቢላ ኮንያንከ ድሕሪ ምቕታሎም ከም እተወልዐ ዝሓበሩ ጸብጻባት፣ እቲ ግጭት ገና ከም ዘይሃድአ ኣፍሊጦም። ሩስያ ካብ ምብታን ሕብረት ሶቭየት ንደሓር ዝዓበየ ምዃኑ ዝገለጸቶ ወተሃደራዊ ልምምድ ተካይድ ከም ዘላ ማዕከናት ዜና ኣቃሊሐን። ኣብታ ካብ 12 ሓምለ ኣብ ምብራቓዊ ሸነኽ እታ ሃገር ኣብ እትርከብ ደሴት ሳክሃሊን ዝካየድ ዘሎ ወተሃደራዊ ልምምድ፣ 160,000 ሰራዊት፣ 5,000 ታንክታትን 130 ነፈርቲ ውግእን ተሳትፍ ከም ዘላ ዘመልከተ እቲ ሓበሬታ፣ ነቲ ልምምድ ላዕለዎት ሰበ ስልጣን ሩስያ ብኣካል ተረኺቦም ከም እተዓዘብዎ ኣረዲኡ። ብ17 ሓምለ ነቲ ልምምድ ዝተዓዘበ ፕረዚደንት ሩስያ ቭላድሚር ፑቲን ንጋዜጠኛታት ኣብ ዝሃቦ መግለጺ፣ እቲ ንኣስታት ሓደ ሰሙን ዝቕጽል ወተሃደራዊ ልምምድ፣ ሃገሩ ኣብ ወተሃደራዊ ስነ ፍልጠት በጺሓቶ ንዘላ ደረጃ ንምግምጋምን ናይ ምክልኻል ዓቕማ ንምፍታሽን ዝዓለመ ከም ዝኾነ ብምምልካት፣ ሸቶኡ ብግቡእ ይወቅዕ ከም ዘሎ ኣብሪሁ። ምምሕዳር ዋሽንግተን ኣብ ሃገራት ምብራቕን ኤውሮጳን ርሑቕ ምብራቕ ኤስያን ዘካይዶ ዘሎ ወተሃደራዊ ምትእትታው ከቢድ ስክፍታ ፈጢሩሉ ዘሎ ሩስያ ምስ መሻርኽታ ብምትሕብባር ወተሃደራዊ ልምምድ ከተካይድ ምጽንሓ ዝፍለጥ እዩ። ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ንሳልሳይ መዓልቱ ቀጺሉ ዝወዓለ ሓያር ባልዕ ጫካ ኣብ ልዕሊ ንብረትን ኣከባብን ከቢድ ዕንወት ከም ዘውረደ ማዕከናት ዜናት ሃገር ኣቃሊሐን። እቲ ኣብ ርሑቕ ከባቢታት ክፍላት ሃገር ካሊፎርኒያ ከም እተወልዐ ዝተገልጸ ባልዕ ጫካ ኣብ ምዕራባዊ ሸነኽ ሕቡራት መንግስታት ኣሜሪካ ካብ ዘጋጠሙ ተመሳሰልቲ ተርእዮታት ዝሰፍሐ ምዃኑ ዝሓበሩ ሰብ መዚ መጥፋእቲ ሓዊ ሕቡራት መንግስታት ኣሜሪካ፣ እቲ ኣብ ትሕቲ ቁጽጽር ንምእታው ብ17 ሄሊኮፕተራትን 10 ነፈርትን ዝተሰነዩ ልዕሊ 3800 ኣባላት መጥፋእቲ ሓዊ ተዋፊሮም ምህላዎም ሓቢሮም። በቲ ባርዕ ጫካ ዛጊት ልዕሊ 100 ኣባይትን ሓያሎ መካይንን ከም እተሃሙኸ ዝሓበሩ ሰብ መዚ፣ ከም ቅድመ ጥንቃቐ ሓያሎ ነበርቲ እቲ ከባቢ ናብ ውሑስ ከባቢታት ከም ዝግዕዙ ተገይሩ ምህላው ተፈሊጡ። እቲ ድሮ ኣስታት 19,000 ሄክታር ሃሚኹ ዝርከብ ባርዕ ጫካ ናብተን ኣብቲ ከባቢ ዝርከባ ንኣሽቱ ከተማታት የስፋሕፍሕ ምህላው ተሓቢሩ። ኣብ ሕቡራት መንግስታት ኣሜሪካ ባርዕ ጫካ፣ ህቦብላዊ ንፋስን ካልእ ከቢድ ሰብኣውን ንዋታውን ዕንወት ዘውርድ ባህርያዊ ሓደጋታትን ወትሩ ከም ዘጋጥሙ ጸብጻባት ይገልጹ። ምስጢራዊ ሰነዳት ኣሜሪካ ብምቅላዕ ካብቲ ሃገር ዝተሰወረ ኣባል ማእከላይ ወኪል ስለያ ኣሜሪካ ማለት ማውስ ዝነበረ ኤድዋርድ ስኖውደን ካብታ ዘለዎ ሃገር ሩስያ ክወጽእ ድሌት ከም ዘይብሉ ከም ዝተገልጸ ተሓቢሩ። እዚ ዝተገልጸ ንጉዳይ ብቐረባ ዝከታተል ዘሎ ሩስያዊ ጠበቓ ኣንቶኒ ኩቸረኒ ምስ ስኖውደን ድሕሪ ዘካየዶ ርክብ ናብ ሃገራት ላቲን ኣሜሪካ ምኻድ ንህይወቱ ውሕስነት ከም ዘይብሉ ዘመልክት ዘረባታት ከም ዝሰምዓሉ ገሊጹ። እቲ ጠበቓ ኣብ መግለጺኡ ስኖውደን ኣብ ሩስያ ንኽነብር ድሮ ናብ ቤት ጽሕፈት ፌደራላዊ ኣገልግሎት ስደተኛታት ብወግዒ ዕቑባ ሓቲቱ ዘድሊ ሰነዳት ይመልእ ከም ዘሎ እውን ኣፍሊጡ። ኣሜሪካዊ ኤድዋርድ ስኖውደን ትካላት ስለያ ኣሜሪካ ናይ ቴሌፎን ጸውዒታትን መርበባት ሓበሬታትን ብምጥላፍ ኣብ ልዕሊ ዜጋታትን ላዕለዎት መራሕቲ ሃገራትን ናይ ምጽንጻንን ምክትታልን ስለያዊ ንጥፈታት ከም ዘካይዳ ብምቅልዑ ብምምሕዳር ዋሽንግተን ብጽኑዕ እዩ ዝድለ ዘሎ። እቲ ትካላት ስለያ ምምሕዳር ዋሽንግተን ተጸናጺነን ንዝኣከቦ ከቢድ ምስጢራት ዘሚዱ ካብቲ ሃገር ተሰዊሩ ኣብ ሩስያ ዝርከብ ዘሎ ሰላይ ነበር፣ ቦሊቪያ፣ ቬኔዙዌላን ካልኦት ሃገራት ላቲን ኣሜሪካን ሕጋዊ ዕቑባ ክህቦ ቅሩባት ምዃነን ይገልጻ እኳ እንተለዋ፣ ንሱ ግና ናብተን ሃገራት ምኻድ ህይወቱ ኣስጋኢ ምዃኑ ኣብ ሩስያ ክጸንሕ መሪጹ ከም ዘሎ እዩ ዝንገር። መንግስቲ ፓናማ ባይቶ ጸጥታ ውድብ ሕቡራት ሃገራት ኣብ ልዕሊ እታ ኣብ ዝሓለፈ ቅንያት ንመትረብ ፓናማ ክትቆርጽ እንከላ ኣብ ትሕቲ ቁጽጽር ዘእተዋ መርከብ ሰሜን ኮርያ ምርመራታት ክካየድ ጸዊዑ። መንግስቲ ፓናማ ብ17 ሓምለ ኣብ ዘውጽኦ መግለጺ፣ እታ መርከብ ብዘይሕጋዊ ኣገባብ ኣጽዋር ጽዒና ካብ ኩባ ናብ ሰሜን ኮርያ ተምርሕ ከም ዝነበረት ከም ዘረጋገጸ ብምምልካት፣ ባይቶ ጸጥታ ነቲ ጉዳይ ቆላሕታ ክገብረሉ ከም ዝግባእ ኣመልኪታ። በዚ መሰረት ውድብ ሕቡራት ሃገራት ነቲ ጉዳይ ንምምርማር ካብ ኣባላት ባይቶ ጸጥታ ዝርከብዎም ሓሙሽተ ኣባላት ክልእኽ መደብ ከም ዘሎ ይግለጽ ኣሎ። እዚ ከምዚ ኢሉ እንከሎ፣ ሰሜን ኮርያ እቲ ብፓናማ ዝቕርብ ዘሎ ጥርዓን ብማዕከናት ዜና ምዕራብ ዝተዓብዕበ ዘሎ ኣዝዩ ንእሽቶ ጉዳይ ከም ዝኾነ ብምሕባር፣ ነታ መርከብን ነቶም ሒዛቶም ዘላ 35 ሰራሕተኛታት ናይታ መርከብን ኣብ ዝሓጸረ እዋን ክትለቆም መጠንቀቕታ ኣመሓላሊፋ ኣላ። ፕሬዚደንት ፓናማ ሪካርዶ ማርቲኔሊ ብ16 ሓምለ ኣብ ዝሃቦ መግለጺ፣ ሓይልታት ጸጥታ ፓናማ ኣብ ልዕሊ እታ መርከብ ብዘካየድዎ ጽዑቕ ተፍትሽ፣ ኣብቲ ላዕለዋይ ክፋላ 10,000 ቶን ሽኮር፣ ኣብ ታሕተዋይ ክፋላ ድማ ክሳብ 300 ቶን ዝግምገም ሚሳይል መሰል ኣጽዋር ከም ዝረኸቡ እዩ ዝሕብር። መንግስቲ ኩባ ብወገኑ፣ ኣብታ ካብ ሃገሩ ናብ ሰሜን ኮርያ ተምርሕ ዝነበረት ሽኮር ዝጸዓነት መርከብ ንጽገና ዝለኣኾ ናይ እዋን ሕብረት ሶቭየት ክልተ ጸረ ነፈርቲ፣ ትሽዓተ ዘይተገጣጠመ ሮኬታትን ክልተ ሚግ 21 ዝዓይነተን ነፈርቲ ውግእን ከም ዝነበረ ምግላጹ ይፍለጥ።